نبتقال كن كيدينا ناي لومي أرستي እግዚአብሔር መፍላት እግዚአብሔር ምእማን ትበልዩ አብ ብሉይ ኪዳን ናንጅምር ኢሳይያስ 33 10 ኢሳይያስ 33 10 እንታይ ይብል አቱም አብ ሩሑቅ ዘለኹም ዝገበርክዎ ስምዑ አብ ቀረባ ዘለኹም ኃይለይ ፍለጡ ይብል ኢሳይያስ 33 10 ክደግማይ አቱም አብ ሩሑቅ ዘለኹም ዝገበርክዎ ስምዑ አብ ቀረባ ዘለኹም ኃይለይ ፍለጡ ይብል አብ ሩሑቅ ዘለኹም ክብል ከሎ በቃ ከማይን ከማኻትኩም ዝመሰለ ሰብ ማለት እዩ ሩሑቅ ጎይታ ዘይብሉ ኪዳን ዘይብሉ ተስፋ ዘይብሉ ሰብ ማለት እዩ ሓደ ሰብ እንድሕር ጎይታ ዘይብሉ ተኾይኑ መንገዲ ይብሉን ዓላማ ይብሉን ምንም ተስፋ ይብሉን እቲ አብ ቀረባ ዘለኹም ክብል ከሎ ድማ ኣብቲ ውሽጢ ዘለና ሰባት ማለት እዩ ብጎይታ ዝዳሓና ምስ ጎይታ እንመላለስ አገልገልቲ ዝኾንና ስለዚ እዚ ክልተ ሓሳብ ዘለዎ ተቕሲብ ኣብ ሩሑቅ ዘለኹም ጎይታ ይዘረኸቡ ንሕና ቅድሚ ምርካብና ዘለና ሰባት ማለት እዩ ኣብ ቀረባ ዘለና ድማ ኣብቲ ውሽጢ ዘለና ሰባት ንኽልቱ ዘርኢ እዩ እና ኣብ ሩሑቅ ዘለው ሰብ ምስኪን ሰብ እዩ ክርስቶስ ዘይብሉ ሰብ መንገዱ ዘይፈልጥ ሰብ አካይዱ ምንም ዘይፈልጥ በቃ በዚያ ዓለም ብትህቦ ነገር ዝመላለስ ሰብ እዩ ናይ ሕጋ ኃጢአት ዝገዝኦ ሰብ ማለት እዩ ጎይታ እንታይ ይብል ኣብ ሩሑቅ ዘለኹም ንዑ ዝገበርክዎ ስምዑ ይብል ሕጅም እዚ ኣጽዋዕ ኣብ ዓለም ኩርናዕ ኩላ ትኸይድ ንዑ ኣብ ቀራንዮ ዝገበርክዎ ረዓዩ ኣብ መስቀል ዝገበርክዎ ረዓዩ ንሰብ ወዲ ሰብ ከድሕን ዝገበርክዎ ረዓዩ ንዑ ስምዑ ቃለይ ረዓዩ ይብስብል ኣብ ሩሑቅ ዘሎ ሰብ ተስፋ ዘይብሉ ሰብ እዩ ሼክስፒር ዝበሃል ሓደ ናይ እንግሊዛዊ ጸሓፋይ እንታይ ኢሉ ሓደ ሰብ እድሚ ሙሉ ዘጽረዮ ገንዘብ ሓደ መዓልቲ እንድሕር ከሲሩ እዚ ሰብ ዕድል ኣለዎ እንደገና ድማ ካብ ዜሮ ተተስዮ ናብ ዝነበረው ክምለስ ዕድል ኣለዎ ማለት እዩ ሓደ ሰብ ድማ ግዚኡ ዘባኸነ ሰብ እጅ ትማሊ ባኺናላ ኣይትምለስን በቃ እድሜው ልክ ዘባኸነ ሰብ ድማ እዚ ሰብ ድማ ዕድል ኣለዎ በቃ እንደገና ተርበተን ጊዜታት ብጽቡቅ ከዛዘማ ማለት እዩ ተስፋ ዘይብሉ ሰብ ግን ኩሉ ነገሩ ዝሞተ ሰብ ማለት እዩ ምንም በቃ ተስፋ ምንም ነገር ዘይብሉ ማለት እዩ ንሕና ከምኡ ኢና ነርና ምንም ንምድሓን ምንም እድል ዘይብልና ሰባት ነር
ኣብ ኤፌሶን 2 እንታይ ይብል ሕጂ እቲ ኣብ ብሉይ ኪዳን ኣብ ተሓድሽ ኪዳን ከተሓሓዘልኩም ስለደለ ኮይን ኣብ ኤፌሶን 2 12 ስጋብ 14 እንታይ ይብል ኣብዛ ዓለም እዚኣ ካብ እግዚአብሔር ዝረሓቅኩም ካብ ሕብረት እስራኤል ፍሉያት ነታ ኪዳን ተስፋ ኣጋይሽ ኣብዛ ዓለም እዚኣ ካ ብዘይ እግዚአብሔር እትነብሩ ተስፋ ዘይብልኩም ከም ዝነበርኩም ዘክሩ ይብል ምንም ተስፋ ዘይብልና ሰባት የማ ቁጥሪ 13 እንታይ ይብል እዚ ሕዚ ግና ንስሓትኩም ቀደም ሩሓት ዝነበርኩም በኢየሱስ ክርስቶስ ኮይንኩም ብደሙ ቀሪብኩም ይብላል ኣቱም ሩሑቅ ዘለኹም ንኡ ዝገበርኩ ራእዩ ዝብል ዘሎ በቃ ኣብቲ ቀራንዮ ዝገበሮ ጎይታ ዝገበሮ ነገር እንዳበሰረ ኣብ መስቀል ኩሉ ነገር ተፈጺሙ እዩ ምድሓን ምኽንያት ተፈጺሙሉ በኢየሱስ ካልእ ምድላይ ኣያድልኒዩ ኣማራጭም የብልለን እንዳበለዩ ቃል አምላክ ኣይድምሰስን እዩ እዚ ሓቂ መንፈሳዊ ሓቂ እዩ እንዳበለና ኣብ ሓድሽ ኪዳን በዓሉ ኢየሱስ እዩ ነዚ ሓድሽ ኪዳን ብደሙ ዝኸፈቶ እና ማንም ናቱ ቦታ ዝወስድ ማንም ሰብ የለን ስለዚ ንኢየሱስ ቅረቡ እቲ ተገበረልኩም ሕሰቡ ኢየሱስ ብጥራዩ መንገዲ እንዳበሎም ይወቅ እና ዝጽዋሕ ድማ ሁሉ ግዜ እዩ ዝኸይድ እዚ ቃል አምላክ ካብ መጀመሪያ ካብ ዘፍጥረት እስከ ራእይ እንድሕሪናዮ እዚ እዩ ዝዛረበቅ መድሓን በኢየሱስ ክርስቶስ ኮይኑሎ እዚ ድማ ኩሉ ሻዕ ንዑ ስምዑ ዝገበርኩ ራእዩ እዩ ዝብል ሩሑቅ ዘሎ እንድሕር ኢንፎርሜሽን ዘይብልና በጣም ሩሑቅ ኢና ሓደ ሰባት ቀረባ ከለው በጣም ሩሑቅ እዮም እቲ ትክክለኛ ናይ እግዚአብሔር ቃል ዘይመስማዕ በጣም ዴንጀር ይወቅ ኣብ ቀረባ ከለው ቤተሰብና ከለው ጎረቤትና ከለው በጣም ሩሑቅ ዘለው ሰባት አለው እና እቲ ርሕቀት ናይ መንገዲ ርሕቀት ከይኾነ ናይ መንፈሳዊ ርሕቀት እዩ ዘርአይና ንሕናም ከምኡ ዝነበርና ሰባት እና ግን ብሓድሽ ኪዳን በኢየሱስ ክርስቶስ እዚ ኪዳን ተፈጺሙ እዚ መድሓን ንኹሉ ኮይኑ ማለት እዩ እና እዚ መድሓን ዝኾነ ድማ ኩሉ ሻዕ በቃ ኣቱ ኣጽዋርኩም ዝኸበደኩም ንዑ ኣነ እቲ ከቢድ ዝኾነ ነገር ክወስደልኩም እቲ ከቢድ ዝኾነ ነገር ወሲደ ድማ ኣነ ቀሊል ዝኾነ ከሸክመኩም እዩ ዝብል በቃ ኢየሱስ ኩሉ ሻዕ እና እዚ ናይ ሓድሽ ኪዳን ወንጌል እዩ ኣብታ ዋና ጥቅስና ከም ዝረአናዮ በቃ ንዑ ስሙ ጎይታ ሁሉ ነገር ወዲዎ ኣሎ ተወዲው ኢሎ ኣብ መስቀል ኮይኑ ሁሉ ነገር ተወዲው ኢሎ ናትና ግደ እቲ ኣብቲ ሩሑቅ ዘለና ምእማን ጥራዩ በቃ እዚ ንዓዩ ተገበረለ ኢልና ሙሳድና ምእማን ኢየሱስ በዚ ቃል ኪዳን ፕሮሚስ ይዛኣተልና ማለት እዩ እንድሕር ናብኡ ንመጽእ ተኾይና
እሱ ድማ ናይ ዘለዓለም ህይወት ከም ዝህበና ቃል ኪዳን እዩ ዝኣትወልና ማለት እዩ እዚ ዘይድምሰስ ቃል እዩ ማለት ኣብ ዓለም ከለና ኃጢአት እዩ ዝውነነና ነኑ ናይዚ ዓለም ገዛይ ገዚኡና እሱ ከም ዝደለዩ ይቆጻጸረና ነይሩ እቲ ጎይታ ድማ ናይ ጻድቕ አምላኽ ስለ ዝኾነ በቲ ስራሕና ድማ ደሞዝ ይህበና ነይሩ ወቅ እቲ ናይ ኃጢአት ክፍሊት ኣለዎ እቲ ኃጢአት ክፍሊት ድማ ሞት እዩ እና ናይ ዘላለማዊ ሞት እዩ ግን እሱ ከይኸውን ጎይታ ድማ ንዑ ኣነ ዘዳለኾልኩ ረአዩ ኣብ ቀራንዮ ኣብ መስቀል ናይ መስቀል ስቃይ ወሲዱ ንዓኻትኩም ናይ ኩልና ናይ ኩልኩም ኃጢአት ዝኸፈለ ኣሎ እሱም ኢየሱስ ይባሃል እዩ ዝብለና ወንጌል ማለት እዩ ስለዚ ኣብ ሩሑቕ ዘለኹም እዚዩ መልስ ናይ ጎይታ ፀውዒት ማለት እዩ ታካላይ ክፍል ድማ ኣብ ቀረባ ዘለኹም እንታይ እዩ ዝብል ኣብ ቀረባ ዘለኹም ሃይለይ ፍለጡ ይብል ሕጂ ወንጌል ሰሚዕና ናብ ጎይታ መጺና ተጸቢርና መዘምራን ኮይና መገብቲ ኮይና በቃ ንኸይድ ኣለና ማለት እዩ ጎይታ እንታይ ይብለና ድማ ንዓና ሃይለይ ፍለጡ ና ጎይታ ሃይል ምፍላጥ እንታይ ማለት እዩ ንጎይታ ምፍላጥ እንታይ ማለት እዩ ጎይታ ኣዳልዩልና ኣሎ መጽሐፍ ቅዱስ ኣዳልዩልና ኣሎ ምንነቱ ከፍልጠና ፍቃዱ ከፍልጠና ሐሳቡ ናይ ልብ ትርቱ ሁሉ ከፍልጠና ሁሉ ኣብዚ ጽሒፉልና ነው ናትና ግዳዩ ማለት እዩ እና ኣብ ውሽጢ ዘለኹም ሃይለይ ፍለጡ እና ከም ምሳሌ ዘምጻኽዎ ናይ እምነት አባት አብርሃም እዩ አብርሃም ከም ትፈልጥዎ ካብ ኩር ከለዳውያን ጎይታ ፀውዑ ዘውፅኦ ሰብ ጻድቅ ዝነበረ ሰብ ኣይኮነን ወይ ፍሉይ ነገር ዝገበረ ሰብ ኣይኮነን ግን እግዚአብሔር ብቲ ዘላለማዊ ፍቃዱ ንምድሓን ሰብ ኢሉ ክትቀመሉ ዝወሰኖ አብርሃም ተባሃለ ሰብ ንዑ ፀውዑ አብርሃም ድማ አሚኑ ዝወፀ ሰብ እዩ አብርሃም በብዙሕ up and down ከይዱሎ ግን ናይ አብርሃም እምነት ክሪኦ ከለና ናይ እምነት አባት እዩ ተባሂሉ ንአብርሃም ከውፅኦ ከሎ ክባረኸካይ ስምካ ዓብይ ገብሮዬ ንበረኸት ድማ ክትኸውን ኢኻ ዓሌትካ ብዓሌትካ ምድሪ ንኩሉ በረኸት ክኾኑ የሚሉ እንደገና እዚኣ ኣብ ብዙሕ ቦታ ከም ዝባረኽ ብዙሕ ሰብ ከም ዝኸውን ብዓሌቱ ድማ ንኩሉ አሕዛብ ከም ዝደርስ ይነግሮ ነይሩ ኩሉ ሻ ኣብ ኩሉ ቦታ እንደገና ደጊሙ ኣቦ ብዙሓት ክገብረካ ይብሎ ነይሩ አብርሃም ግን ሓደ ሕቶ ነይሩዎ በቃ አብርሃም ጎይታ ቆላ ይብሎ ነይሩ በቃ እቲ አሚኑ ወሎ እግዚአብሔር ቃል ነጊሩና አሎ ከም ዝአመን ኣብ ገላትያ 3:8 እንድሕር ከይዳ እንታይ ይብለና እቲ ጽሑፍን አምላኽ ንአሕዛብ ብእምነት ከም
ዘጽደቆም ቅድሚ ርዩ ንአብርሃም ኩሎም አሕዛብ በአኻ ክባረኹ እዮም ኢሉ አቀዲሙ አበሰሮ እምበአርስከ እቶም ከም እምነት ዝበሉ ምስ አብርሃም ምስቲ አመኒ ክባረኹ እዮም እና ወንጌል ተነጊርዎሎ አብርሃም መጽሐፍ ቅዱስ ዝገልጸና መጽሐፍ ቅዱስ ግን ኣብቲ ንሪዮ አብርሃም ብዝሕቶ ሳራ 9 ዓመት ኮይንዋ ኣሎ እሱም አሪጉሎ ዝወርሶ ሓደ ሰብ ኣብ ገዝኡ ኣሎ እና ከመይ ንእግዚአብሔር ክፈል ናይ እግዚአብሔር ዓላማ ከመይ ፈሊጡ ክንብል ከለና ኣብ ዘፍጥረት 15 ከይና እግዚአብሔር ዝመለሰሉ ክርኢ ኣለና እግዚአብሔር አብርሃም ጎይታይ እቲ እንሆ አነ ውልድ ዘይብለይ እኸይድ ኣለኹ ቤቴን ዝወርሰኒ ድማ ደማስቆ ኤልያዘር ይበሃል ከምዚ ኢሉ ንጎይታ ከነግሮ ከለኹ አብርሃም ዝብሎ ይመስል ብዙሕ እኮ ግዜ ነጊሬካ ኣለኹ እሱ አይወርሰካን እዩ ኢሉ አበይ አውፂዎ ኣብ ደገ አውፂዎ ይብል እግዚአብሔር ቃል ኣብ ደገ አውፂዎ እንታይ አርኢዎ ከዋኽብቲ አርኢዎ رأيهم زوم كخابتي يبلو أو زفطرة 15 زلهم رابع أي كفلي እግዚአብሔር ድማ አይፋሉን ካባኻት ተወለደ እዩ ዝወርሰካምበር እዚዩስ አይወርሰካን እዩ ንደጋው ጽዩ ድማ ንሰማይ ጠምት ሙቅጻሮም ትኽእል እንተኾንካ ንኹዓክትካ ቁጽር በሎ አስቢውን ዘርአኸካ ከምኡ ክበዝሕ እዩ ሕዝብኻ ከምዚ ክበዝሕ እዩ ይብልዎ ወዲያውኑ ቁጥር 6 አብርሃምን እግዚአብሔር አመነ ጽድቅም ኮይኑ ተቆጽሩ ሕጂ በቁጥር 5 በቁጥር 6 ዝኾነ ተቃይርዎ استالو مالتو زي ناي ابراهام زغلو حتو زنبرو بق عمينو نغزو ملسلو نغر نيرو زي ناي እግዚአብሔርን مفلاط يبال مالتو هذا دكتور انتنا زبحال سب نزيا كفلي كتنتنا خلو انتايلو نا ابراهام يلو نعوصا كوابتي أرأيو يبل أنت كوابتي كتقطرن تخل أي كذا بقى نات كم حزبك كم زيوم زخون الرأي يلو أبراهام كم لسكلو نو أيود داخون رأيو بدنبي يقول كله أبراهام نيساق ريو يبل أبت كواكب واي أمنا كاي حجبك قايد قال نو أبتي ساق دمو راي قال يعقوب زبال ريود دغنا شي يلو قايد قال نو أبتي يعقوب دما 12 وقت بدعين يلو أريو እንደገና ወዲዮ خيقل نو اي وداخن تأثرت خلت دما يهودا زبال نجد يسوع كريستوس زمصلو نجد يو اتي حيال بعينو حوز وص ابدرته ولق زلبسه يسوع زمص ريخايو بودما كل احزاب مدحن كم تجبر اريو يخون إله يمثل يطعمي نايب حقي وانجيل نا ابراهام تنغيرو مالت كوسو كويو اباها مسيح كوسيو
ኢሉ ነጊርዎ ማለት እዚ ንእግዚአብሔር ምፍላጥ ማለት ንሕና ሕጂ ተጻሒፉ ስለ ኾነ አንቢብና ክንርድኦ ንኽእል ኢና ብአብርሃም ግዜ ግን እቲ ምግዛብሔር ዘሎ ግንኙነት ይወቅ እቲ ምዝራረቦም እዩ ንአብርሃም በቃ እምነት እንዳኾነ መጽ አና ግን ተጻሒፉልና አልወቅ ንአና አንቢብና ኢና በቃ እምነትና ስታይ ንልዓል ንገብር እግዚአብሔርም ደሞ እቲ ዓላማው ፍቃዱ ንፈልጥ ማለት ስለ እግዚአብሔር ምፍላጥ ኢና ንዛረብ ዘለና ካለ ደሞ ኤግዛምፕል ክህበኩም ንጉስ ዳዊት እድሚው ወዲው ኣብ ሞት ቀረባ ከሎ ንኹሎም ፀዊዕዎም ንሹማምቶም ጸልዩሞ ቶም ጀነራላት ንኹሉ በቃ ናይ ተዋጊ ሁሉ ሰሎሞን ፀዊዑ መኽሪ ሁሉ መኺርዎም ዓቢ ነገር ዝበሎን ሰሎሞን ጣዕሚ ኣብ ቀዳማይ ዜና 28 ቁጥሪ 9 ኢና ንረኽባ ቀዳማይ ዜና 28 ቁጥሪ 9 እንታይ ኢልዎ ንአምላኽ አቦኻ ፍለጦ ብፍጹም ልብኻን ብሙሉ ድሌትካን ካአገልግሎ እንተ ደሊኻዮስ ክትረኽቦ ኢኻ እንተ ሓዲካዮ ግና ንዘለዓለም ካሓድክጋ እንታይ ኢልዎ ፍለጦ ብሙሉ ልብኻ ድሌትካ አገልግሎ እንድሕር ደሊኻዮ ክትረኽቦ እና ኣብ ውሽጢ ዘለና ሰባት ናይ እግዚአብሔር ቃል እዩ በቃ ንዓና ክንዓብን እቲ ናይ እግዚአብሔር ኃይልን ክርኢ ዝገብረና ምስቲ ቃል ክንጣበቅ ኣለና እጂ ብዙሕ ንሰምዖ ሰባት ኣብ ቤተክርስቲያን 15 ዓመት ኮይኖም በጣም በቃ መንፈሳዊ ሕፃናት ዘለው ይበዝሑለው እንደተባህለ እና ያ ቤቴል ቸርች ኩልሻ ንተባባዓኩም ኢና ምስ ቃል አምላኽ ጊዜ ክትወስዱ ንደሊን በቃ እንደውም ሓደ ጻዕዱ እንታይ ይብሉ ቅድመ ምግቢ አፍ ቅዱስ ይብሉ እና ከም ፎርሙላ ሓዞ በቃ ምግቢ እንድሕር መጊብካያ ሰውነትካ በቃ ቃል አምላኽም ክትምግብ ኣለካ ዴሊ እና እግዚአብሔር ንፈልጦ በቃ ምስ ቃል አምላኽ ጊዜ ክንወስድ ከለና እና እዚ ንሪኦ ምስ ቃል አምላኽ ጊዜ ክንወስድ ከለና እና ኢየሱስ እንታይ ኢሉ በቃ አነ ህይወትን እንቲ ክረኸበኩም ክበዝሓልኩም የመጽ ስለዚ ምስ ቃል አምላኽ ክንሕልፍ ከለና ምስ ጎይታ ክንሕልፍ ከለና እቲ ዘንጀርበብ ህይወት እዩ ዝህልወና ዘንጀርበብ ማለት ሓደ ነገር እንድሕር መሊኡ ዘንጀርበብ ኣይኮነን እንድሕር ተንጀርበብ ሰብ ይርይዎ ማለት እዩ ሰብ ይርይዎ ጎረቤት እንትንከፉ ስራሕ ቦታ እንትንከፉ ቤተክርስቲያን እንትንከፍ በቃ ብጣዕሚ እግዚአብሔር ጥቀመና ሰብ ክንኸውን ኢና ለዚ ናይ ቃል አምላኽ ጊዜ ክኖረና ኣለዎ ዲቮሽን ታይም ክህልወና ኣለዎ እና እዚኣ ናይ እግዚአብሔር ቃል ምፍላጥ ትብል ብክልተ ኤግዛምፕል ገይሬ ኣብ ርሑቕን ኣብ ቀረባን ዘለና ኣብ ትርሑቕ ዘለና ግልጽ እዩ ኢየሱስ ክርስቶስ የድልየን መድሓን ሓደ እዩ መንገዱ ሓደ እዩ ክልተ ሰለስተ ኣማራጭ የለን
እዚ ድማ መንፈሳዊ ሓቂ ኣብ ውሽጢ ዘለና ድማ ናይ እግዚአብሔር ቃል የለየና ሓደ ደቂ መዝሙር ዝዓብየሉ ዝኽእል ኣብተን ሰለስተን እግዚአብሔር ቃል እዩ እግዚአብሔር ቃል ትምህርቲ እዩ ان ክልተ ጸሎት ያ ተድሞ ደንበብናዮን በመትግባር እዩ በዚህን ሰለስተ ነገር እዩ ሓደ ሰብ ከዓብ ዝኽእል እና ስለዚህ እግዚአብሔር ቃል እንበልዕ ማዓልታዊ ከነስተንትኑ እግዚአብሔር ይደለናዮ እና እግዚአብሔር ይባርኩም ሎሚ ዘለኒ ዚያያ ክንጽልይና አቦን ባረከካልና ለመስገነካልና ክብር ሁሉ ናኻ ይኹን እግዚአብሔር ቃል ንመንገድና ብርሃን ንእግርና መብራት እዩ ተጻሒፉልና ሞ አቦ ቃልካ ፈትሕካ ስለዘመሓርካና ለመስገነካ አቦ ቃል አምላኽ እንድህር ዘንበብና ፍቃድካ አይንፈልጥንና ዓላማኻ አይንፈልጥንና ንዓና ዘአተኻና ቃል ኪዳን አይንፈልጥንና ናይ ስህተት ትምህርትም ከወስደና ቀረባይና ስለዚህ ቃል አምላኽ ክንጣበን ቃል አምላኽ ከነበብን ቃል አምላኽን ክንምገብን ስለዘመሓርካና አቦ ንባረከካለን ነመስገነካለን ንጉስ ዳዊት ንወዱ ከም ዝበሎ ዓቢ ምኽሪ በቃ ንአምላኽ ፍለጦ እንድህር ፈሊጥካዮ ወይ ታቀርበካዮ እንድህር ዘይትፈልጦት ኮይንካ ካባኻ ክረኽዩ ኢሉሞ ሎሚ ናኻ ምፍላጥ ይኾነና ንቃልካ ምጥባቅ ይኾነና ቃልካ ከይበላዕና ምግቢ አይንበልዕን ኢና ንብል ሰባት ንኾን አቦ በሁሉ ነገር ባረከካለን ነመስገነካለን በኢየሱስ ስም አሜን جرت سيبلو سلطان منقصو أملاخي عبي عبي نبيلو جرت سيبلو سلطان منقصو أملاخي عبي عبي نبيلو